أزي كابوبኦም نغوس تازيرن كابديኦም نغس صوفيان بزتولدو ماناتو نغسات إيزانان سايزانان ويدما أبرهان نصوحان أب مبل رابعي كفل زمن استحانت أو قربية كريستيان صفحاتو 16 مترو ب 13 مترو انتخون نوحات كاستو 7 مترو زخونن زرقاقة طباب زوم نغستات زعرفون تግራይ ኢሉውን ኢትዮጵያ መበቆል ስልጣን ዓለም መዃና ዘመላኽትን እዩ አብርሃ ነጽብሃን ነዚ አዝዩ ዝገርም ስነ ህንጻው ትሕቶ ዘለዎ ቤተ ክርስቲያን ንምህናጽ እምነ አድማስ ዝበሃል መሳርሒ ከም ዝተጠቐሙ መዛግብቲ ታሪክን አቦታት ሃይማኖትን ይብሉ ቤተ ክርስቲያኑ እዚ በራዓይ ክፍለ ዘመንዩ በራዓይ ክፍለ ዘመንዩ ዝሰርሕዎ ድማ አብርሃ ዋጽሃ እዩ አብርሃ ዋጽሃ ማለት ናይ ጥምቀት ክርስትናኦም እዩ እንበይ ቅድሚው ነበረስሞን ግን ኢዛና ሳይዛና እዩ ቤተ ክርስቲያን እዚ ለሃነጽዎ ብልተጠመቁ እዮም አብርሃ ዋጽሃ አብርሃ ለኢዛና ሳይዛና አጽሃ እዩ ተባሂሉ ጥምቀት ክርስትና ብ 325 ጥምቀት ክርስትና አባ ሰላማ ጳጳስ ኮይኖም ንሳቶም ድማ ነገስታት ኮይኖም ብዙ ምክንያቱ እዚ አክሱም ተሰርሕ ተሎ ቤተ ክርስቲያን እዚ ድማ ብደመና ተጻዓኑ አደ እግዚአብሔር ድሳት ኮይኖም ትውልድ ተለሰ ለሃፍቲ ለአይምሮ ለጽቡቅ ለሕና ይፍጠር እዩ ካብ ፍጥረትና ብዙሕ እዩ ግን እዚኣቶም ቅዱሳት ኮይኖም ተፈጢሮም ተጠምቆም ህዝብ ኢትዮጵያ በሙሉ ዘይሮም ተጠምቀተለው ቤተ ክርስቲያን ግን ምሳክሱም በሓደ እሱ በወርቀሙ በወረሮሚ ገንዘም ለሃው በኺላታት ካብ ጢሮ አዳል ባህል ሀገር ካብ ውጭ ሀገር ምጽም ተሰርሕወተለው እዚ ግን ተጥበብ ጌታ ኢየሱስ ክርስቶስ ለአተም ሂው በራዓይ ክፍለ ዘመን ተሰርሐ ቤተ ክርስቲያን ስለዚህ ተሰርሕተለው ያው መስርሒው ድማ ተመሳርሒ ስለዚህ ልፈርፈረ እምነ አድማስ ይልባል እምነ አድማስ ይልባል አበይ ከም ደሎ አው የውዚ የለ ወይ ካሊ ኻፍተን ክርስታት ወዚ የለ የተቀመጠ ቶም ካለ ተሰርሕሎም ኖሩ ለተገባሪ ተአምር መስቀል ባህል አብርሃ ዋጽሃና አባ ሰላማ ሐይዞም ለዞሩ ጥምቀት ክርስትና ለጥማቅ ሻህዛው ዝርከብ እዩ አምዝየምና አለ እና አንሱ ግን አበይ ከም ተቀመጠ ጌታ ኢየሱስ ክርስቶስ ሂወም ጌታ ኢየሱስ ክርስቶስ ወሲሉ ይሆን ለተቀመጠ አመጥ ወምድረገነት ይምጽይ ሂወም ይልባል እዚ መንገድ እዚ ግን ተሰሪሑ ቤተ ክርስቲያን አብርሃ ወአጽብሃ ሰለስተ